ተኸታተልቲ ትግርኛ ዴሊ ንሎም ማዓንትኻ ዕለታዊ ዜና ሒዝና ልኩም መፂና ኣለና መጀመርታ በቐንዲ ነጥብታት ክጅምር ሓድሽ መጥቃዕቲ ድሮን ኣብ ክልል ኣምሓራ ጅለ ዶክተር ደብረጽዮን ውድቦም ሰላማዊ ዝኾነ ቃሲ ከም ዘካይዱ ገሊጹ ዓዲ ጣልያን ስደተኛታት ናብ ኣልባንያ በመስዳዳ በቤት ፍርዲ ተሪር ተቃውሞ ይገጥማ ዝርዝራቱ ካብ መጀመርታ ወርሒ ጥቅምቲ ጀሚሩ ኣብ ክልል ኣምሓራ ዞባ ሰሜን ጎጃም ሓይልታት መንግስቲ ብዝፈጸምዎ መጥቃዕቲ ልዕሊ 100 ሰባት ከም ዝተቐተሉ ናይ ዓይኒ መሰኻኽር ሓቢሮም ኣብቲ መምሕዳር ካብ ጥቅምቲ 1 ክሳብ ጥቅምቲ 4 ህፃናት ዝርከብዎም ኣረጋውያንን መንእሰያትን ብሰብ ኣልቦ ነፈርቲ መጥቃዕቲ ዓይኒ የብለይ ስኒ የብለይ ከም ዝተቐተሉ ስድራቤት ግዳያት ይሕብሩ ኮሚሽን ሰብኣዊ መሰላት ኢትዮጵያ ብዛዕባ ትቕትለት ጸብጻብ ከም ዝበጽሖን ሓበሬታ ይእክብ ከም ዘሎን ሓቢሩ ሰራዊት ምክልኻል ኢትዮጵያ ሓይልታት ፋኖ ነቲ ከባቢ ንምቁጽጻር መጥቃዕቲ ከም ዝፍጽሙ ብምጥቃስ 53 ተሓባበርቲ ኢሉ ንዝገለጾም ከም ዝቐተለ ድማ ኣፍሊጡ ብተወሳኺ ኣብ ልዕሊ ማእከል ጥዕና መሃል ገነት ብዝተፈጸመ ተደጋጋሚ መጥቃዕቲ ሰብ ኣልቦ ነፈርቲ ሓደ ወዲ 9 ዓመት ህፃንን ዝርከብዎም 8 ሰባትን ከም ዝመቱ ተሓቢሩ ኣብቲ ተደጋጋሚ መጥቃዕቲ ካብቲ ማእከል ጥዕና ብተወሳኺ ናይ ውልቀ ሰባት መንበረ ኣባይቲ ከም ዝተሃረመ ገሊጾም ኣስዒቡ ድሕሪ እቲ መጥቃዕቲ 7 ሬሳታት ብሓባር ከም ዝተረኸቡ ሓቢሩ እቶም ዝመቱ ካብ ወዲ 9 ዓመት ቆልዓ ክሳብ ወዲ 7 ዓመት ከም ዝኾኑ ሰራሕተኛታት ጥዕና ዝርከቦም 7 ሰባት ከም ዝቆሰሉን እቶም ናይ ዓይኒ መሰኻኽር ሓቢሮም ነበርቲ እቲ ከባቢ መጥቃዕቲ ሰብ ኣልቦ ነፈርቲ ኣብ ዝተፈጸመሉ መዓልታት ኣብቲ ከባቢ ወጥሪ ከም ዝነበረ ኣመልኪቶም ኣብታ ከተማ ግን ዕጡቃት ፋኖ ከም ዘይነበሩ ኣመልኪቶም ሓይልታት ፋኖ ድሕሪ ቀትሪ ከባቢ ሰዓት 11 ፍረቓን ናብታ ከተማ ድሕሪ ምእታዎም ግን ኣብ መንጎ ሓይልታት መንግስትን ዕጡቃት ፋኖን ዝነበረ ውግእ ን5 ሰዓታት ከም ዝቐጸለ ዝተሓበረ ጉጅለ ዶክተር ደብረጽዮን ውድብ ሰላማዊ ቃሲ ከም ዘካይድ ኣፍሊጡ ኣብ መቐለ ኣዳራሽ ሓወልቲ ሰማዕታት ምስ ኣዋፈርቲ ዘካይዶ ኣኼባ ብኡኡ ዝምራሕ ጉጅለ ሰላማዊ ቃሲ ከም ዘካይድ ኣፍሊጡ ኣብ ተመሳሳሊ ኣኼባ ኣብቲ ብቦርድ ምርጫ ሕጋዊ ኣፍልጦ ዘይተዋህቦ ሓፈሻዊ ጉባኤ ዘይተሳተፈን ብጉጅለኦም ዝተባረሩ መራሕቲ እቲ ትካል እውን ወሲኹ ወቂሱ ዋዕላ ንኸይገብር ብዙሕ ፈተናታት ተገይርዩ ኣኼባ ዘይምክያድ ነቲ ውድብ ምፍራስ እዩ እንተኾነ ኣብ መወዳእታ መድረኽ ዋዕላ ምስ በጻሕና ኣይነኣቱን ኢና ኢሎም እቲ ዋዕላ እንተተኻይዱ ኩናት ከስዕብ ተባሂሉ ተሳተፍቲ እቲ ጉባኤ ናብቲ ጉባኤ ዝካየደሉ ቦታ ንኸይመጹ ጻዕሪ ተገይርዩ ብምባል ዋና ጸሓፊ ውድብ ሕወሓት ዶክተር ደብረጽዮን ዝተዛረበ ኣብቲ ዋዕላ ዶክተር ደብረጽዮን ብኡ ዝምራሕ ጉጅለ ሕወሓት ኣብ ዝሓለፉ 6 ዓመታት ፖለቲካዊ ንጥፈታት ከም ዘጋጠመ ኣመልኪቱ ኣብዚ ጉባኤ ፋሕ ዝበለ ህዝብና ናብ ዓድታቱ ንምምላስ መሬትና ናብ ትሕቲ ምሕደራና ንምምላስ ተሓታትነት ንምርግጋጽን ነቲ ድሮ ጀሚሩ ዝነበረ ቁጠባዊ ዝምድናናን ካልእ ጉዳያትናን መጽናዕቲ ብምክያድ መንቅስቓስ ዳግማይ ንምጅማር ውሳነታትና ኣሕሊፍና ኢና ኢሉ ሕወሓት ሓይልታት ትግራይ ምሁራትን ተቃወምቲ ውድባትን ብምውህሃድ ጊዜያዊ ምምሕዳር ክልል ትግራይ ከም ዝመስረቱ ብምግላጽ ንምምሕዳር ናይ ጊዜ ገደብ ኣቐሚጦምሉ ይኹን እምበር ኣብ ክልልና ሰላም ክንመስርት ኣይከኣልናን ህዝብና ናብ ዓዱ ኣይተመለሰን ኢንቨስተራትን ነጋዶን ኣብ ዳግመ ህንጸት ትግራይ ክሳተፉ ይከኣሉን ክብል ወቂስዎም ቀዳመይቲ ሚኒስተር ጣልያን ጆርጂያ ሜሎኒ ኣብ ዝሓለፈ እዋን ምስ ጉዳይ ስደተኛታትን ሕቶ ዕቁባን ዝተኣሳሰር ን5 ዓመት ዝጸንዕ ውዕል ምስ ኣልባንያ ምፍርራማ ዝዝከር እዩ እቲ ውዕል ዝኾነ ናብታ ሃገር ዝኣቱ ስደተኛ ሕቶ ዕቁቡ ኣብ ኣልባንያ ብዝተደኮነ ሓድሽ ማዓስከር ስደተኛታት ኮይኑ ክርአ ዝብል እዩ ቅድሚ ሓደ ሰሙን ከዓ ፈላሞት ስደተኛታት ካብ ጣልያን ናብ ኣልባንያ ከም ዝኸዱ ተገይሩ እንተኾነ እቲ ጣልያን ምስ ኣልባንያ ብስምምዕ ዝጀመረቶ ምግዓዝ ስደተኛታት ሓያል ናይ ቤት ፍርዲ ምጉት ገጢምዎ ኣሎ
إتي أبروما زمدبرو نقوداي سدتنياتات زكتاتل بيت فردي إتوم ناب ألبانيا معسكر سدتنياتات ججادر تسديدوم زلو 12 سدتنياتات بقلطوف ناب طاليان كملسو أزيزولو إتي بيت فردي إتوم ناب ألبانيا تسديدوم زلو 12 سدتنياتات إتن زموصلن هاجرات بقوداي دحننتهم بفصوم كملسوان زي كلو هاجرات مخاننيو زغلص قداميتي منستر عدت آليانن منجستان نتي وسانه ات بيت فردي كبدهو مخانم ገሊጾም ኣለዉ እታ ቀዳመይቲ ሚኒስተር ጋዜጠኛታት ኣብ ዝሃበቶ ርእይቶ መንግስት እምበር ቤት ፍርዲ ኣይኮነን ኣይነይቲ ሃገርያ ድሕንነቶም ዝውስን ኢላ ነቲ ቤት ፍርዲ ዝሃበ ውሳነ ንምምካት ከኣ ንዝመጽእ ሶኒ ኣኼባ ካቢነ ሚኒስተራት ፀዊዓላ ሕብረት ኤሮጳ ሎሚ ዓመት ዋሕዚ ብማእከላይ ባሕሪ ኣቢሎም ናብ ኤሮጳ ዝኣቱ ስደተኛታት ብ64 ሚእታዊት ከም ዝነከዩ ዝግለጽ መንግስታት ኣልባንያን ጣልያንን ጉዳይ ሕቶ ዕቕባን ምምላስን ናይቶም ኣብ ዝሓለፈ ኣዋርሕ ብማእከላይ ባሕሪ ናብ ዓዲ ጣልያን ዝኣተዉ ኣስታት 3000 ስደተኛታት ኣብ ኣልባንያ ኮይኖም ክረኣየሎም እዮም ዝጽዕሩ ዘለዉ እቲ ኣብ መንጎ ዘንክልተ ሃገራት ዝተበጽሐ ስምምዕ ንደቂ ኣንስትዮን ቆልዑን ዘይምልከት ኮይኑ ቀዳማይ ክፋል ናይቶም ናብ ኣልባንያ ክውሰዱ ዝተባሃለ ስደተኛታት ብረቡዕ ናብቲ ሃገር ሰጊሮም እቶም ናብ ኣልባንያ ዝተሰደዱ ስደተኛታት ካብቶም ኣብ ዝሓለፈ ሰሙን ካብ ማእከላይ ባሕሪ ብድሓን ዝመጹ ኮይኖም 10 ካብ ባንግላዴሽ 6 ካብ ግብጽ እዮም ነይሮም እንተኾነ ካብኦም ክልተ ትሕቲ ዕድመ እቶም ክልተ ከዓ ናይ ጥዕና ፀገም ዘለዎም ኮይኖም ስለ ዝተረኽቡ 12 ናብ ኣልባንያ ከም ዝኸዱ ተገይሩ እቲ ኣብ ሮማ ዝርከብ ቤት ፍርዲ እቶም ናይ ኣልባንያ ዝተሰደዱ ስደተኛታት ብቁልጡፍ ናብ ዓዲ ጣልያን ክምለሱ ወሲኑ ሚኒስተር ውሽጣዊ ጉዳያት ዓዲ ጣልያን ማቴዮ ፒያንቶዶሲ መንግስቲ ንውሳነ እቲ ቤት ፍርዲ ይግባይ ክብለሉ ምዃኑ ገሊጹ ብዘይ ካዚ እቲ ሚኒስተር እቲ ጣልያን ተተኣታትዎ ዘላ ኣገባብ ኣብ ሕብረት ኤሮጳ ከም ሕጊ ኮይኑ ክጸድቕ ክጽዕር ምዃኑን ኣብሪሁ ጸሓፊት ኣውሮጳዊት ሕብረት ኡርሱላ ቮን ደር ላየን ኣውሮጳዊ ሕብረት እውን ልክዕ ከምቲ ናይ ዓዲ ጣልያን ኣገባብ ንምኽታል ይሰርሕ ከም ዘሎ ብምግላጽ እቶም ናብ ኤሮጳ ዝኣተዉ ስደተኛታት ናብ ካልእ ውሕስቲ ዝኾነት ሳልሰይቲ ሃገር ንምስግጋሮም ይሰርሕሉ ምህላውያ ኣተንቢሃ መንግስቲ ሆላንድ እውን ብተመሳሳሊ ሕቶ ዕቕቦኦም ዝተነጸገ ስደተኛታት ናብ ኡጋንዳ ናይ ምምላስ ኣፈናዊ ስምምዓት ይገብር ከም ዘሎ ኣብ ዝሓለፈ እዋናት ገሊጹ ነይሩ እንተኾነ እዚ ምስ ተሰምዐ ሚኒስተር ጉዳያት ወጻኢ ኡጋንዳ ጄጄ ኦዶንጎ ምስ ራድዮ ሆላንድ ኣብ ዝገበሮ ቃለ መሕተት ንሕና ምስ ጉዳይ ስደተኛታት ዝምልከት ምስ መንግስቲ ሆላንድ ዝተባሃኻልናዮ ይኹን ዝበጻሕናዮ ስምምዕ የለን ብፍጹም የለን ኢሉ